ሰላምታና ተቐበሉ። ኣብ ርሑቕን ቀረባን ኮንኩም መደብና ምክትታል ትርከቡ ዝኸበርኩም ተዓዘብትና ከመይ ጸኒሕኩም? ዕለታዊ ዜና ሒዘልኩም ቀሪበ ኣለኹ። ዜና ዘቕርበልኩም ንራት መሓመድ ጎሚዳ። ትማሊ ምሸት ልክዕ ሰዓት 3:30 ምሸት ከተማ መቐለ መዲና ዝተፈጥረ ሓደ ጻጸ መኽዝን ሰይሩ ብምእታው 1 ኩንታል ሽኮር ሰሪቑ ከም ዝሃደመ ወናኒ መኽዝን ኣይተ ክሻ ገሊጾም። ዛጊድ እቲ ጻጸ ከም ዘይተረኸበን ጻጸ ንምድላይ ኣስታት 15 ሄሊኮፕተራት ከም ዝተዋፈራ ማዕኸናት ዜና ዓለም ጸብጺበን። ሓንቲ ሰበይቲ ናብ ድንኳን ብዛዕ ዕጣን ደሎ ክትብል ዕጥራን ደሎ ስለ ዝበለት ብተግባር እታ ሰበይቲ ተቖጥዐ ቤት ፍርዲ ዕጣን ንመላእ ህዝቢ ትግራይ ክልተ መዓልቲ ሙሉእ ንክስሕቕ ከም ዝበየነሉ ሪፖርተርና ወይዘሮ መኮርያ ሓቢራ። ሕልሚ ናብ ጋህዲ ዝቕየረሉ እዋን ቀረባ እዩ ክብላ ኣንጭዋን ድሙን የዋግዓ ከም ዝነበራ ኣብቲ ቦታ ኮይና ብቐረባ ትከታተል ዝነበረት ሪፖርተርና ወይዘሮ መርዚ ሓቢራ። ዝኸበርኩም ተዓዘብትና ድሕሪ ሓጻር መሰጋገሪ ዜና ወጻኢ ሃገር ነቕርበልኩም ኢና። ዜና ወጻኢ ሃገር። ኣእዳው ዝተባህላ ነፈርቲ ኣሜሪካ ሸሓነ ዝተባህለ ከተማ ዝጽዕለለ ከካይዳ ውዒለን። እዘን ፋይቭ ፊንገር ዝተባህላ ዝጽዋዓ ነፈርቲ ኣሜሪካ ኣብ ልዕሊ ዝተቐመጠ ሸሓነ ከም እኒ ቅጫ፣ ሕምባሻ፣ እንጀራ፣ ፎኪስን ከቢድን ጉድኣት ከም ዘብጽሓ ተገሊጹ። ብሕሉፍ ኩናት 350 እንጀራ፣ 430 ፓስታ፣ 390 ቅጫ፣ ፎኪስን ከቢድን ጉድኣት በጺሕዎም ኣብ ዓለምና ፍሉጥ ዝኾነ ኣፍ ዝተባህለ ሕክምና ይግበረሎም ከም ዘሎ ተገሊጹ። እዚ ከምዚ ኢሉ እናሃለወ ተቓወምቲ ሰልፍታት ጣፍ፣ ምሸላ፣ ስርናይ እቲ ተኹሲ ጠጠው ንክብል ናብ ውድብ ሕቡራት መንግስታት ጣቕዒት ከም ዘቕረባ ካብ ከተማ ሸሓነ ዝበጽሐና ጸብጻብ የመልክት። ዝኸበርኩም ተዓዘብትና ድሕሪ ዝሓጸረ መሰጋገሪ ድማ ዜና ስፖርት ክቐርበልኩም እየ። ሕጂ እውን ሰናይ ጻንሒት። ዜና ስፖርት ኣብ መወዳእታ። ሃገራዊት ጋንታ ኢትዮጵያ ን2025 መጻረዪ ዋንጫ ኣፍሪካ ዝኾነዎ ተጻወቲ ካብ ዝተፈላለዩ ከተማታት ኢትዮጵያ ክትሓሪ ውዒላ። በዚ መሰረት ኤቶ ካብ መርካቶ፣ ልዋድዋ ካብ ዓድዋ፣ ፒዛሮ ካብ ውቕሮ፣ መሲ ካብ ዓዲ ሓውሲ፣ ማታ ካብ ወላይታ፣ ኑራት ካብ ዓዲግራት፣ ሮናልዶ ካብ ጉዳጉዶ፣ ሮኒ ካብ መኾኒ ክትመርጽ ከም ዝወዓለት ናይ ገዛና ዲሽ ሓቢራ። ዝኸበርኩም ተዓዘብትና ዕለታዊ ዜና ኣብዚ ፈጺምና ኣለና። ምሳኹም ዝጸናሕኩ ጎሚዳ ንራት መሓመድ እየ ነይረ። ምስ ዝተረፈ መደባትና ሰናይ ጻንሒት። ላይክ፣ ሼር፣ ሳብስክራይብ ብምግባር ተተባብዑና። ክብረት።